እዚ ኣፎት ሚድያ እዩ። ሰላም ጥዕና ሃበልና። ኣብ ዝተፈላለዩ ቦታን ኩነታትን ኮንኩም ምድላዋት ኣፎት ሚድያ ትከታተሉ ክቡራትን ክቡራናን፣ ነዚ ሰዓት እዚ ዝተዋደዱ ሓደሽቲ እዋናዊ ምዕባለታት ሒዝናልኩም ቀሪብና ኣለና። ሓበራዊ ጻንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ካብ ኣዲስ ኣበባ ናብ መቐለ ዝኣተዉ ፕሬዚዳንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ፈላሚ መግለጺ ሂቦም። እዚ ከም ዘሎ ኮይኑ፣ ሓድሽ ምንዋሕ ስልጣን ዝተገበረሉ ጀነራል ታደሰ ወረደ ኣብ ፍሉይ ክትትል ክኣቱን ክእሰርን እዩ ክብል ኣዛዚ TDF ተዛሪቡ። ድሕሪ ምንዋሕ ሽመት ፕሬዚዳንት ጀነራል ታደሰ ወረደ፣ ህወሓት ሓሙሽተ ላዕለዎት ሓለፍቲ ህወሓት ከም ዝተኣገዱ ተገሊጹ ኣሎ። ቤት ፍርዲ ኣሜሪካ ግዜያዊ ፍቓድ ዘለዎም ኢትዮጵያውያን ናብ ሃገሮም ከይባረሩ ወሲኑ። ጉዳይ ምርካብ ምላሽ ሕቶ ኣፍ ደገ ባሕሪ ኢትዮጵያ ምኽንያታዊ እዩ ክብሉ ኣባል ፓርላማ ኣውሮፓ ቴሪ ማሪያኒ ገሊጾም። ነዚኣቶምን ካልኦት ኣገደስቲ ምዕባለታትን ዝሓዘ ጸብጻብ ኣፎት ሚድያ ሰዓት እንሆ። ብቐዳምነት ሽልማት ብሉጻት መምሃራን ዘርኡ ብዝብል ስያመ ካብ መላእ ትግራይ ንዝተሓረዩ ኣስታት 200 ብሉጻት መምሃራን ሽልማት ክወሃብ እዮም። ካብ ዓሚ ዝቐጸለ ሽልማት ብሉጻት መምሃራን ሎም ዓመት እውን ኣብ ወርሒ ጉንበት ከም ዝካየድ ቢሮ ትምህርቲ ትግራይ፣ ዘርኡ ቢዝነስ ግሩፕን ኤጀንሲ መራኸቢ ሓፋሽ ትግራይን ሎማዓንቲ ብሓባር ኣብ ዝሃብዎ መግለጺ ሓቢሮም። መምሃራን ትግራይ ከም ህዝቦም ካብ ዝበጽሖም ጉድኣት ከይሓወዩ ዜጋታቶም ከሕውዩ ይሰርሑ ከም ዘለውን ነዚ ድማ ክብርን ኣፍልጦን ምሃብ ከም ዘድሊ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዑሽ ሓቢሮም። ሽልማት ብሉጻት መምሃራን ዘርኡ ብዝብል ካብ ዓሚ ዝቐጸለ ሽልማት ከም ዝተዳለወ እውን ኣብዚ ድማ ካብ መላእ ትግራይ ንዝተሓረዩ ኣስታት 200 ብሉጻት መምሃራን ከም ዝሽለሙ ሓቢሮም። ኣብዚ ከይዲ ቢሮ ትምህርቲ ትግራይ መሕረሪ ረቋሒ ብምድላው እቲ ከይዲ መረጻ ዝከታተልን ቅሬታ እንተሃልዩ ድማ ዝፈትሕን ኮሚቴ ብምጥያሽ ሓላፍነት ወሲዱ ከም ዝሰርሕ ሓቢሮም። ኣምባሳደር ትምህርቲ ትግራይ ወናኒ ዘርኡ ቢዝነስ ግሩፕ ኣይተ ዘርኡ ገብረ ሊባኖስ ኣብ ጸገም ኮይኖም ንውልቃዊ ህይወቶም ከይሰስዑ ዜጋታት ኣብ ምህናጽ ላዕልን ታሕትን ይብሉ ንዘለዉ መምሃራን ትግራይ ዘለዎም ክብርን ናእዳን ዝለዓለ ከም ዝኾነ ሓቢሮም። እዞም መምሃራን ዜጋታት ሰኣን ትምህርቲ ኣጉል ከይተርፉ ይገብርዎ ንዘለዉ ጻዕሪ ኣፍልጦን ሽልማትን ምሃብ ኣገዳሲ ብምዃኑ እዚ ሽልማት በብዓመቱ ከም ዝቕጽልን ሎም ዓመት ድማ ኣብ ወርሒ ጉንበት ከም ዝሳለጥን ሓቢሮም። ትካሎም ነዚ ዘድሊ እታወታት ኣብ ምምላእ ሓላፍነት ወሲዱ ከም ዝሰርሕ እውን ገሊጾም ኣለዉ። መምሃራን ዘይተኽብር ዓዲ ኣይትኽበርን ዝበሉ ምክትል ኣካያዲ ስራሕ ኤጀንሲ መራኸቢ ሓፋሽ ትግራይ ኣይተ ኣፈወርቂ ገብረህይወት፣ ኤጀንሲ መራኸቢ ሓፋሽ ትግራይ እዚ ሽልማት ኣብ ሬድዮ፣ ቴሌቪዥንን ማሕበራዊ ሚድያን እኹል ሽፋን ንምሃብ ከም ዝተዳለወ ሓቢሮም። ተሳተፍቲ ብቴክኖሎጂ ዝተሓገዘ ከይዲ መረጻ ብሉጽ መምህር ክገብሩ ኤጀንሲ መራኸቢ ሓፋሽ ትግራይ ሓላፍነት ወሲዱ ከም ዝሰርሕ እውን ሓቢሮም። ጉዳይ ምርካብ ምላሽ ሕቶ ኣፍ ደገ ባሕሪ ኢትዮጵያ ምኽንያታዊ እዩ ክብሉ ኣባል ፓርላማ ኣውሮፓ ቴሪ ማሪያኒ ገሊጾም። ኣብ መበል ራብዓይ መድረኽ ዘተ ቀይሕ ባሕርን ባሕረ ሰላጤን ኢንስቲትዩት ጉዳይ ወጻኢ ዝተረኸቡ ኣባል ፓርላማ ኣውሮፓ ቴሪ ማሪያኒ ንኤዝያ ከም ዝበልዎ፣ ጉዳይ ምርካብ ምላሽ ሕቶ ኣፍ ደገ ባሕሪ ኢትዮጵያ ምኽንያታዊ ኢሎም። ከም ባብ ኤል መንደብ ዝበሉ ጸበብቲ መተሓላለፊ ባሕሪ ብምዕጻዎም ኣብ ቀረብ ነዳድን መዳበርያን ኣውሮፓ ልዑል ጽልዋ እናሕደሩ እዮም ኢሎም። ኢትዮጵያ ኣብዚ ስትራቴጂካዊ ዞባ እትርከብ ቁልፊ ሃገር ከም ዝኾነት እውን ገሊጾም። ኣብ ስምምዕ ሕጊ ባሕሪ ሕድሕድ ሃገር በሪ ባሕሪ ክህልዋ ከም ዝግባእ ብግልጺ ከም ዝተቐመጠ እውን ኣረዲኦም ኣለዉ። ኣውሮፓ ኣብቲ ዞባ ዘላቒ ሰላም ንክህሉ ልዑል ድሌት ከም ዘለዋ ዝገለጹ እቶም ኣባል ፓርላማ ኣውሮፓ፣ ነዚ ድማ ምርካብ በሪ ባሕሪ ኢትዮጵያ ምኽንያታዊ ጉዳይ እዩ ኢሎም። እዚ ድማ ንኢትዮጵያ ጥራሕ ዘይኮነስ እቲ ዞባ ንምርግጋዕን ድሕነትን ዓለም ለኸ መስመራት ንግዲ ንምርግጋጽን ወሳኒ ከም ዝኾነ ተዛሪቦም። ኢትዮጵያ ኣብ ኣፍሪካ ብበዝሒ ህዝቢ ኣብ ቅድሚት ካብ ዘለዋ ሃገራት ሓንቲ ኮይናን ዋና መቐመጢት ሕብረት ኣፍሪካ ብምዃናን በሪ ባሕሪ ዘይምህላዋ ምኽንያታዊ ኣይኮነን ክብሉ ገሊጾም። ብኻሊእ ሓበሬታ፣ ቤት ፍርዲ ኣሜሪካ ግዜያዊ ፍቓድ ዘለዎም ኢትዮጵያውያን ናብ ሃገሮም ከይስጎጉ ወሲኖም። ፌደራላዊ ቤት ፍርዲ ኣሜሪካ ነቲ ዶናልድ ትራምፕ ኣብ ኣሜሪካ ንዝነብሩ ኣሽሓት ግዜያዊ ፍቓድ ዘለዎም ኢትዮጵያውያን ናብ ሃገሮም ክባረሩ ዘመሓላለፎ ውሳነ ነጺግዎ ኣሎ። እቲ ብፌደራላዊ ዞባዊ ዳኛ ብራያን መርፊ ኣብ ቦስተን ዝተዋህበ ብይን፣ ነቲ ምምሕዳር ትራምፕ ንኣስታት 5,000 ኢትዮጵያውያን ዜጋታት ዝግበር ዝነበረ ግዜያዊ ሓለዋታት ንምቁራጽ ዝወሰዶ ስጉምቲ ዝዓግት ምዃኑ እቲ ሓበሬታ ኣመላኺቱ። እዚ ከም ዘሎ ኮይኑ፣ ኮሚቴ ምክልኻል ጋዜጠኛታት ጋዜጠኛ መስከረም ኣበራ ብቕልጡፍ ክትፍታሕ ጸዊዓ። ኮሚቴ ምክልኻል ጋዜጠኛታት CPJ መስራቲት ኢትዮ ንቃት ሚድያ ዝኾነት ጋዜጠኛ መስከረም ኣበራ ዝተባህለት ጋዜጠኛ ኣብ ክልል ኣምሓራ ብሰንኪ ግጭት ዝተፈጸመ ግፍዒ ዝገልጽ ጸብጻብ ድሕሪ ምቅላዓ ብ9 ሚያዝያ 2023 ከም ዝተኣሰረት ብምግላጽ ብቕልጡፍ ክትፍታሕ ጸዊዖም። እታ ኢትዮጵያዊት ጋዜጠኛ ናይ ሞት ፍርዲ ከስዕብ ብዝኽእል ገበን ግብረ ሽበራ ተኸሲሳ ከም ዘላ ዝሓበረ እቲ ኮሚቴ፣ ኣብ ወርሒ ጉንበት 2026 ኣብ ቤት ፍርዲ ቀሪባ ነቲ ዝቐረበላ ክሲ መከላኸሊ ከተቕርብ ቆጸሮ ተዋሂብዋ ከም ዘሎ ኣመልኪቱ። ኮሚቴ ምክልኻል ጋዜጠኛታት CPJ፣ ሰበ ስልጣን ኢትዮጵያ ጋዜጠኝነት ከም ገበን ምግባር ደው ከብሎን ናጽነት ፕረስ ከረጋግጹን ብምትሕስሳብ፣ ጋዜጠኛ መስከረም ኣበራ ብቕልጡፍ ክትፍታሕ ጸዊዑ ኣሎ። ኢራን ነቲ ምስ ኣሜሪካ ዝተበጽሐ ስምምዕ ምቁራጽ ተጻብኦ ብተደጋጋሚ ይጠሓስ ከም ዘሎ እኳ እንተገለጸት፣ ጉጅለ ልኡኽ እታ ሃገር ናብ ፓኪስታን ኣምሪሖም። ጉጅለ ልኡኽ እቲ ኲናት ኣብ ምዝዛም ምስ ኣሜሪካ ከም ዝዘራረብ ኣምባሳደር ኢራን ኣብ ፓኪስታን ኣረጋጊጾም። ብቐዳም ምስ ምክትል ፕረዚደንት ኣሜሪካ ጄዲ ቫንስ ኣብ ኢስላማባድ ክራኸቡ ምዃኖም ገሊጹ ነይሩ። ኣምባሳደር ኢራን ኣብ ፓኪስታን ረዛ ኣሚሪ ሞጋዳም፣ እቲ ዝርርብ ኢራን ኣብ ዘቕረበቶ 10 ነጥብታት ዝተመርኮሰ ክኸውን እዩ ክብል ኣብ ኤክስ ጽሒፉ። እቶም ነጥብታት ብልክዕ እንታይ እዮም ኣብ ዝብል ገለ ምድንጋር ኣሎ እዩ። ሞጋዳም ዋላ እኳ ስርዓት እስራኤል ነቲ ዲፕሎማስያዊ ተበግሶ ንምዝራግ ብተደጋጋሚ ምጥሓስ ተኹሲ ደው ምባል ይገብር እንተሃለወ፣ እቲ ዝርርብ ክካየድ ምዃኑ ሓቢሮም። ጸሓፊ ጉዳያት ወጻኢ ዓባይ ብሪጣንያ ሊቫኖስ ኣካል እቲ ኣብ መንጎ ኣሜሪካን ኢራንን ዝተገበረ ቅድመ ኩነት ዘለዎ ናይ ክልተ ሰሙን ስምምዕ ምቁራጽ ተኹሲ ብህጹጽ ክትካተት ከም ዘለዋ ትዛረብ። ኩፐር ካብ ትማሊ ረቡዕ ጀሚሩ ኣብ ልዕሊ ሊባኖስ ዝተራእየ ሃገር ምግዳድ መጥቃዕትታት እስራኤል ኣዝዩ ከም ዘሻቐላ ትዛረብ። ምቁራጽ ተጻብኦ ንጸጥታ እስራኤል ከምኡውን ሰፊሕ ድሕነት እቲ ዞባ ቅኑዕ ነገር ምዃኑ ከም እትኣምን ትዛረብ። ኣብዚ እዋን ኣብ ልዕሊ ቤይሩትን ካልኦት ከባቢታት ሊባኖስን መጥቃዕቲ ይፍጸም ከም ዘሎ ጸብጻባት የመላኽቱ። ፕረዚደንት ጆሴፍ ኣውን ነቲ መጥቃዕቲ ጨፍጫፍ ክብል ገሊጹ ኣሎ። መንግስቲ ድማ ሎሚ ነቶም ዝተቐተሉ ንምዝካር ህዝባዊ በዓል ኮይኑ ከም ዝሓልፍ ኣፍሊጡ። ን10 ደቓይቕ ኣብ መላእ ሊባኖስ መጥቃዕቲ ይፍጸም ነይሩ። ሰራዊት እስራኤል ልዕሊ 100 ደብዳብ ነፈርቲ ኣብ ልዕሊ እቲ ዒላማታት ሂዝቦላህ ኢሉ ዝገለጾ መጥቃዕቲ ኣየር ከም ዝተፈጸመ ሓቢሮም። በዚ መጥቃዕቲ ጽዑቕን ህዝቢ ዝነብረሉን መንበሪ ኣባይቲ ተሃስዩ፣ እስራኤል ድማ እዚ ልዑል ቁጽሪ ክሳራታት ከም ዝስዕብ ኣይትስሕቶን እያ። ብመሰረት ጸብጻብ ሚኒስትሪ ጥዕና ሊባኖስ፣ 890 ሰባት ከም ዝቖሰሉ፣ ብውሕዱ 182 ሰባት ክሞቱ እንከለዉ፣ እዚ ቁጽሪ እዚ ልዕሊኡ ክኸውን ተኽእሎ ኣሎ። ሕዚ ንነዊሕ እዋን ዝጸንሕ ስትራቴጂ እስራኤል እንታይ ምዃኑ ንምርኣይ ኣጸጋሚ እዩ። ወተሃደራዊ ሰበ ስልጣን እስራኤል እንከይተረፉ ሂዝቦላህ ብሓይሊ ዕጥቁ ከም ዘይፈትሕ ይኣምኑ እዮም። እቲ መጥቃዕቲ ንእስራኤል ገለ ወተሃደራዊ መኽሰብ ክትረክብ ክሕግዛ ይኽእል እዮም። እዚ ግን ድሩት ክኸውን ተኽእሎ ኣሎ። እዚ ከምዚ ኢሉ እንከሎ፣ ተቓወምትን ደገፍትን እቲ ጉጅለ እዚ ዝፍጸም ዘሎ መጥቃዕቲ ዘይቅቡልን ዘይምኽኑይን እዩ ብምባል ንመጥቃዕቲ እስራኤል ይኹንኑ ኣለዉ። ካብ ኣዲስ ኣበባ ናብ መቐለ ዝኣተዉ ፕረዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ፈላሚ መግለጺ ሂቦም። እዚ ከም ዘሎ ኮይኑ፣ ሓድሽ ምንዋሕ ስልጣን ዝተገበረሉ ጀነራል ታደሰ ወረደ ኣብ ፍሉይ ክትትል ክኣቱን ክእሰርን እዩ ክብል ኣዛዚ TDF ተዛሪቦም። ንልዕሊ 20 ዓመታት ቀንዲ ሕቶ ህዝቢ ኮይኑ ዝጸንሐ ጸገም ግልጋሎት ሓይሊ ኤሌክትሪክ ከም ዝፍታሕ ጀነራል ታደሰ ገሊጾም። ፕረዚደንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ነዚ ዝበሉ ሎሚ ሚያዝያ 1 2018 ዓመተ ምህረት ካብ ወረዳታት ሸራሮ፣ ታሕታይ ኣድያቦን ማእኸላይ ኣድያቦን ተወኪሎም ንዝመጹ ኣብ ጽሕፈት ቤቶም ተቐቢሎም ጥርዓኖም ኣብ ዘዳመጹሉ እዮም። እዞም ተወከልቲ ንዘቕረብዎ ጥርዓን መሰረት ብምግባር ብዝኾነ ይኹን መንገዲ እዚ ንነዊሕ እዋን ዝጸንሐ ጸገም ከም ዝፍታሕ ፕረዚደንት ጀነራል ታደሰ ኣገንዚቦም። ፕረዚደንት ጀነራል ታደሰ ወረደ ኣብቲ ከባቢ ቅድም ክብል ብኣካል ከይዶም ከም ዝተዓዘብዎ ዝገለጹ እንትኾን፣ ናይ ከተማ ሸራሮ ህዝቢ ብሓፈሻ ድማ ታሕታይ ኣድያቦን ማእኸላይ ኣድያቦን ከምኡ ድማ ኣብቲ ከባቢ መዋእለ ንዋዮም ብምፍሳስ ኢንቨስት ንዝገብሩ ናይ ሓይሊ ኤሌክትሪክ ጸገም ምኽንያት ክኸውን ከም ዘይብሉ ሓቢሮም። ዋና ስራሕ መካየዲ ሓይሊ ኤሌክትሪክ ኢትዮጵያ ሪጅን ሰሜን ኣይተ ሮቤል ብወገኖም፣ ነቲ ጸገም ብግዝያውነትን ብዘላቕነትን ንምፍታሕ ዝከኣሎም ኩሉ ንምግባር ምስ ሓይሊ ኤሌክትሪክ ኢትዮጵያ ብምዃን ከም ዝሰርሑ ገሊጾም። ንልዕሊ 20 ዓመታት ዝዘለቐ ጸገም ንኡስ ጣብያ ሓይሊ ኤሌክትሪክ ወይ ድማ ሳብስቴሽን ኣብ ከተማ ሸራሮ ምትካል ዛጊድ ምላሽ ዘይረኸበ ምዃኑ ዝገለጹ እቶም ጥርዓን መቕረብቲ፣ ኣብቲ ከባቢ ዘለዉ ናይ ማኑፋክቸሪንግ ይኹን ኣግሮ ፕሮሰሲንግ ኢንዱስትሪታት ስራሕቲ ከቢድ ማሕለኻ ኮይኑ ከም ዘሎ ኣረዲኦም። ብተወሳኺ መብራህቲ ብፈረቓ ከም ዝኾነ ዝሓበሩ እዞም ልኡኻን፣ እቲ ከባቢ ብርቱዕ ሙቐት ዘለዎ ምስቲ ምዃኑ ግልጋሎት ሓይሊ ኤሌክትሪክ ብሰፊሑ ከም ዘድሊ ገሊጾም ክብል ቤት ጽሕፈት ፕረዚደንት ሓቢሮም። እዚ ከም ዘሎ ኮይኑ፣ ሓድሽ ምንዋሕ ስልጣን ዝተገበረሉ ጀነራል ታደሰ ወረደ ኣብቲ ፍሉይ ክትትል ክኣቱን ክእሰርን እዩ ክብል ኣዛዚ TDF ተዛሪቡ። ጀነራል ታደሰ ወረደ ንስልጣን ኢሉ ልኡኽ ብልጽግና ኮይኑ መኸተ ዘዕንቅፍ ምሽጥር ንጸላኢ ከይህብ ስለ ዝጥርጠር ጥንቃቐ የድሊ ክብል ላዕለዋይ ኣመራርሓ ሰራዊት ጀነራል ታደሰ ወረደ ላዕለዋይ ኣመራርሓ ሰራዊት ተዛሪቡ ኣሎ። ጀነራል ታደሰ ወረደ ምስ ኣመራርሓ ሰራዊትን ህወሓትን ከይተላዘበ ናብ ኣዲስ ኣበባ ከይዱ ሽመት ሒዙ ምምጽኡ ንህዝብታትን ሓይልታትን ትግራይ ዘለዎ ንዕቐትን ጥራሕ እንተይኮነስ ተልእኾ ብልጽግና ሒዙ ምሽጥር ትግራይ ኣሕሊፉ መጺኡ ክኾን ስለ ዝኽእል ልዑል ክትትል የድልዮ ክብል ሓደ ሽሙ ክግለጽ ዘይደለየ ላዕለዋይ ኣመራርሓ ሰራዊት ትግራይ ገሊጹ። ብዝፈረሰ ሕገ መንግስትን ውዕልን ሕጊ ኣጣቒስካ በይናዊ ሽመት ምሃብን ምቕባልን ሓደ እዮም ዝበለ እቲ ኣመራርሓ፣ ነቲ ኣብ ትግራይን መጻምድቱን ዘሎ ናይ ምክልኻልን ምጥቃዕን ምድላው ሪፖርት ኣቕሪቡ ክኾን ስለ ዝኽእል፣ ትልሚ ምቕያስን ነቲ ብብልጽግና ትግራይ ንምድኻም ዝተሾመ ሽመት ብተነጽሎ ምሕያር ዝኣመሰሉ ስጉምታት ከም ዘድሊ ሓቢሮም። 40 ሚእታዊ መሬት ትግራይ ብወረርቲ ተታሒዙ እናሃለወ፣ ተመዛበልቲ ልዕሊ 5 ዓመት ኣብ ኬንዳ ብጥሜትን ሕማምን እናሞቱ፣ ባጀት፣ መድሓኒትን ካልኦት ግልጋሎታትን ዕጽዋን ኣብ ልዕሊ ህዝቢ ትግራይ እናተኻየደ፣ ብዘይ ዝኾነ ቅድመ ኩነት ስልጣን ተሸኪምካ ምምጻእ ኣንጻር ረብሓ ትግራይን መኸትኡን እዩ ክብል እቲ ሓላፊ ወሲኹ ገሊጹ። ሓቀኛ ርክብ ትግራይን ኢትዮጵያን ብቁልዕ ዝርርብ ውዕል ፕሪቶርያ ክውገን እናተገበኦ እንከይተማኸረ በይኑ ሪፖርት ኣቕሪቡ ቅድመ ኩነት ዘየቐመጠ ስልጣን ሒዙ ምምፅኡ ሓደገኛን ትግራይ ናብ ምዉት ባሕሪ ዘጥሕል ኣካይዳ ብምዃኑ ካብ ሕሉፍ ተመክሮ ኣይተ ጌታቸው ብምምሃር ህወሓት ሰራዊትን ህዝብን ነቲ ቀይዲ በተኽ ኣሰራርሓ ክኹንንዎን ክትትል ክግበረሉን ይግባእ ክብል እቲ ሓላፊ ገሊጹ። ዝፈረሳ ኣብያተ ምኽሪ ትግራይ ዳግም ብምጥያሽ እቲ ቅድሚ ኲናት ዝነበረ መንግስቲ ናብ ንቡር ንምላስ ይስራሕ ከም ዘሎን ሓይልታት መኸተ ዝበሎም ነዚ ወፍርን ተበግሶን ክድግፉ እዮም ክብል ኣረጋጊጹ። ብተደጋጋሚ ዘይፍጸም መጽብዓ ብምዝራብ ዝፍለጡ ኣብ ዝሓለፈ ዓመት 2017 ዓመተ ምህረት ሰነ 30 ተመዛበልቲ ክትምለሱ ኢኹም ኢሎም ቃሎም ዝበልዑን ዝጠለሙን ጀነራል ታደሰ ኣብ ቀዳማይ ዙር ሽመቶም ንምምላስ ግዝኣትን ተመዛበልትን ሓዊሱ ሸሞንተ ነጥብታት ከፈጽሙ ተቖጺሩ ተዋሂብዎም ሕንጢጥ ከየፈጸሙ ዳግም ካብ ሎሚ 1 ሚያዝያ ጀሚሩ ስልጣኖም ብዶክተር ኣብይ ንሓደ ዓመት ተናዊሑ ከም ዘሎ ይፍለጥ እዩ። ብኻሊእ ወገን ኣብያተ ምኽሪ ትግራይ ናብ ስሩዕ ስርሐን ንምምላስ ወፍሪ ተጀሚሩ ኣሎ። ኣብ ዞባ ማእኸል ትግራይ ዝርከባ 22 ኣብያተ ምኽሪ ናብቲ ቅድሚ ኲናት ትግራይ ዝነበረ ስሩዕ መዋቕር ቤት ምኽሪ ንምምላስ ትማሊ ህፁፅ ዋዕላ ብምክያድ ወሲነን እየን። ውዕል ፕሪቶርያ ህዝቢ ትግራይ ከድሕን ተስፋ ዝተነበረሉ ውዕል እኳ እንተነበረ ዛጊድ ፍታሕ ከምፅእ ስለ ዘይከኣለ እቲ ብሽርሕን ምስ ምምስራት ግዝያዊ ምምሕዳርን ዝፈረሰ ኣብያተ ምኽሪ ናብ ስሩዕ ንምምላስ ዘኽእል ውሳነ ከም ዝተወሰነ ዝተረኽበ ሓበሬታ የመላኽት። ነቲ ኣብ ዞባ ማእኸል ትግራይ ዝተወሰነ ስዒቡ ሎሚ ኣብ ከተማ መቐለ፣ ምብራቕን ሰሜን ምዕራብ ትግራይን እውን ተመሳሳሊ ውሳነ ንምትግባር ተተሊሙ ከም ዘሎ ተሓቢሩ። እዚ ውሳነ ምምላስ ነባር ኣብያተ ምኽሪ ነቲ ካብ ሎሚ 1 ሚያዝያ 2018 ዓመተ ምህረት ጀሚሩ ብቀዳማይ ሚኒስተር ንተወሳኺ ሓደ ዓመት ክመርሕ ዝተሸመ ጀነራል ታደሰ ወረደ ከቢድ ፈተና እንትኾን ምምላስ እተን ኣብያተ ምኽሪ ድማ ንዶክተር ደብረጽዮን ናብ ፕረዚደንት ከምጽኦም እዩ ተባሂሉ ይግመት። ናይቶም ካብ ትግራይ ዝወጹ ኣባላት ኣብያተ ምኽሪ ዝነበሩ ንምትካእ እውን ኣብ ትግራይ ውግንና ዘለዎም ፖለቲካዊ ውዳበታት ንምክታት ተተሊሙ ከም ዘሎ ዝተረኽበ ሓበሬታ ኣረዲኡ። ድሕሪ ምንዋሕ ሽመት ፕረዚደንት ጀነራል ታደሰ ወረደ፣ ህወሓት ሓሙሽተ ላዕለዎት ሓለፍቲ ከም ዝኣገደ ተገሊጹ። ብምንዋሕ ስልጣን ጀነራል ታደሰ ወረደ ሕጉስ ከም ዘይኮነ ዝንገረሉ ቤት ጽሕፈት ህወሓት ሓሙሽተ ላዕለዎት ሓለፍቲ ካብ መዝነቶም ከም ዝኣገደ ተረጋጊጹ። ቤት ጽሕፈት ህወሓት ብሚሽጥር ናይ ሓሙሽተ ዞባታት ኣመሓደርቲ ብኻልኦት እሙናት ሰባት ክትክኡ ወሲኑ ኣሎ። ምኽንያት መቐየሪኦም ንፕረዚደንት ጀነራል ታደሰ ወረደ ይድግፉ እዮም ዝብል እዮም። እዞም ዝቕየሩ ኣመሓደርቲ ዞባታት ንጉጅለ መንጀሪኖ እሙናት ብዝኾኑ ውልቀ ሰባት ዝትክኡ ኮይኖም፣ መጸውዒ ሽሞም ድማ መተሓባበሪ ዞባ መኸተ ኮሚቴ ዝብል እዮም። በዚ መሰረት ዝቐየሩ ዞባ ኣመሓደርቲ፣ ኣመሓዳሪ ዞባ ደቡብ ዝናቡ ገብረመድህን፣ ኣመሓዳሪ ዞባ ደቡብ ምብራቕ ከለለ ሓጋዚ፣ ከንቲባ ከተማ መቐለ ዶክተር ረዳ ኣብርሃም፣ ኣመሓዳሪ ዞባ ምብራቕ ዶክተር ኣብርሃም ሓጎስ፣ ኣመሓዳሪ ዞባ ሰሜን ምዕራብ ወልደ ኣብርሃ ገብረጻድቕ፣ ኣመሓዳሪ ዞባ ምዕራብ ግደይ ኣዘናው ሽሻይ ግርማይ፣ ኣመሓዳሪ ዞባ ማእኸል ግን ኣይተቐየረን። ክሳብ ሕዚ ዝተክእዎም ዝተባህሉ ተስፋይ ኪዳኑ መተሓባበሪ መኸተ ኮሚቴ ዞባ ደቡብ፣ ታደለ ኣለም መተሓባበሪ መኸተ ኮሚቴ ዞባ ደቡብ ምብራቕ፣ ሃይላይ ኣረጋዊ መተሓባበሪ መኸተ ኮሚቴ ከተማ መቐለ፣ ገብረትንሳኤ ፍስሃ መተሓባበሪ መኸተ ኮሚቴ ዞባ ምዕራብ፣ ረዳኢ ገብረእግዚኣብሄር መተሓባበሪ መኸተ ኮሚቴ ዞባ ምብራቕ፣ ፕሮፌሰር ክንፈ መተሓባበሪ መኸተ ኮሚቴ ዞባ ሰሜን ምዕራብ፣ ሽሻይ ግርማይ መተሓባበሪ መኸተ ኮሚቴ ዞባ ማእኸል ምዃኖም ዝተረኸበ ሓበሬታ ኣመላኺቱ። ክቡራትን ክቡራንን ቤተሰብ ኣፎት ሚድያ፣ ነዚ ሰዓት ዝተዋደዱ ሓፀርቲ እዋናዊ ምዕባለታት ኣቕሪብና ከንቢትና፣ ስለትከታተሉና ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሚድያ ኩኑ። ሰሰናዩ ንምነ።